كمي توعلو تخاتتلتي مدبات ماكل جولجول سبورت نلوم حامس تشعات مازيا قدام يزور تحس علتاو زينات سبورت حيزنا تقربنا لنا مكتتالكم باخبروت نعدم ኣብ ቀዳማይ እግሪ ረብዕ ፍጻሜ ባርሴሎና በአትሌቲኮ ማድሪድ ሊቨርፑል ድማ በፒኤስጂ በተመሳሳሊ ክልተ በባዶ ተረቲዕን ወጽየን ከምቲ ልሙድ ሕጂውን ካብ ዝተዓዘብናዮ 6 ዓበይቲ ትዕዝብትታት ክነቕርብ ኢና ሰናይ ምክትታልም ቀዳማይ عوت اسبانيويت كلب اتلتيكو مدريد اب لعلي مقنقنتا اسبانيويت كلب بارسلونا لزحلفو 25 عامتات بارسان اتلتيكو مدريد عاب ليلاك تصقماك تشجرا كم صنحت زفلت كوينم اسلطاني دياغو سيمونه بوغونو اب ميدا بارسلونا كويد عوت كمزغب دما زناي مجمريا غزيوم ازي ارجنتيناو اسلطاني 16 عامتات اسلطان اتلتيكو مدريد كوين كسرح دحر مسرحم اب ميدا بارسلونا كعوت ازي ناي مجمريا غزيوم كم وصيت دمازا سلطاني دحر مززام صوتا كمزا حكيم زاززلو بزي غلا نغر قدم كله كاب ميدا كوص تعزمنا زعوت واغا نايت اسبانياوي تخلخلاي باكو بارسي ابلعلي ودو نزا سلطاني جيليانو سيمونز فصمه بدل استرخبيلكا كزربيكال ابزي اكات عايز نبره وسانه ناي ماكل تخلخلاي كلب بارسلونا زخنه كبارسي لاستمان كنسو بدحريت موصي كتنكفوم قالم اتي زتوحبه فردي قنوع كبال يكالم مخنياتو اب حق ترافيك مسن ملكت حانت مكينه اب زخنه اوان بدحريت مصيان حانتي كم قدمي ازلا مكينه مستحرمه تحطاتي تخون غب مقصعات ادماك توسدي نغرام سلازي ازي كاف كونه تصاوتاي بارسلونا كبارسي بدحريت صعيبو كتنكفو كم زي برنا فلتكتم كفوم خارجن جوب وسانة توسيد زبل تنتنا يسمعم ملاي سلتي مكلخال اسلطان كلب بارسلونا هانس فليكم جرمناوي اسلطان هانس فليك زتقمل سلت مكلخال هاي ديفنسيف لاين يبحال مجمريا از سلت زنتايون رايمو نابت زنبره صوتا كنملسينا هاي لاين مالت اتوم تخلخلتي كاب كباب لداتهم رحيقم نغدميت بموصا اما كلميدا ويكا نابتنا ينصار غانتا فرق ميدا بمقراب زصاوتلو سلتيوم اتعلاما تا غانتا اب صبي بوتان ختعصومو انصار غانتا تاويخم جيغا وسانن خوسدو تتقملوم انصار غانتا تات كاب دحريت تبغيسون كصاوتن كلهم بوتان خيرخبو بمغبار اب قدميت بيغاناتهم كعسو كمنزعو يحجزم اتوم تخلخلتا بحاد مسمر بمسرع ناينصار غانتات كعتي كابت مسبر انتدا حاليفهم اوف سايد كخونون يحجزيوم بانصار غن از سلتزي كم كلتاف زلو سيفيوم اتوم تخلخلتن قدميت سلازوصا مونغو تخلخلتن لداتهم عاب بوتا يترفم كم وصيت نايزون انصار غانتات بولتفات تصاوتن تطقيمن نابت وتا بكاونتر اتاكت بمصح حدغا يوردام ابتنايت مالك جيغاون كبارسي نز سلتي دحر متقامم زوسدو حدغኛ جيغايوم سلازي اسلطان هانس فليك اتلتيكو مدريد ام مكلخال زدحبه 4-4 كلته قداس سلالفا حيزا مصيانا تعذبم بخمس عينت صوتا كصوت مخالو قدمي جيغا كبارسي تحتات زوصيت بعلي يخون سالساي اب مودا تاناي تصوتا بتصاوتاي كلب اتلتيكو مدريد بيت تحيزا استفالت كعسوم اسلطان كلب بارسلونا هانس فليك مستتصاوتاي تا غانتا ماركوس راشفورد اذا فصامي كم زودلوتو من فصم كلع كم استخلكلن كزاربو تسمعهم إذا فصامي حلاو لدات كلب اتلتيكو مدريد موسو نتاب 30 كلتن نهانكو توكيزاتو بليم زوصت كعسا قميتو هيوتي تخلخلاي كعسو دنينو بيدو كحزات رايوم ማዕከላዊ ዳኛ ናይት ጾታ ድማ ዝኾነ ውሳኔ ሃበን ጾታ ከም ዘለዎ ቅጽል አዚዞም ከም ትሕጊ ኢንተርናሽናል ፉትቦል ዝገልጾ ግን ዝወጸት ኩዕሶ እቲ ጾታ ብቕላዕ ቅጽል እንከሎ ኣብ ዝፍጻሜ ተሓላው ልዳት ንተኸላኸላይ ምዝህቦም ጾታ ተጀሚሩሎ ማለት እዩ እዚ ክንብል እንከለና ኩዕሶ ኣብ ጾታ ንሃለወት እቲ ሓላው ልዳት ንተኸላኸላይ ምዝህቦታ ኩዕሶ ናብ ጾታ ኣትያላ ተኸላኸላይ ቢዱ ሒዝዋ ሕግ ድማ ተጻዋታይ ሓላው ልዳት እንተዘይ ኮይኑ ቢዱ ኩዕሶ ክትንክፍ የብሎን እቲ ተኸላኸላይ ኩዕሶ ዝሓዘሉ ቦታ ውሽጢ ሳንዱቕ ፍጹም ቅላዕ ምዝኸውን ድማ እቲ ጌጋ ብቐጥታ ፍጹም ቅላዕ የብጽሕም
ብዙሓት ኣፍቀርቲ ኩዕሶ እግሪ ተሓላው ልዳት ነቲ ተኸላኸላይ ኣረጋጊኡ ክሃርመሉ ሂብዎ ስለዚ እቲ ዳኛ ክምሕሮ ግድን እዩ ዝብል መርትዖ የቕርቡ እዮም። እንተኾነ ግን ሕጊ እዩ። ዳኛ ነቲ ፀወታ ቅድሚ ምጅማሮ ፊስካ እንተደኣ ነፊሑ እቲ ሓላው ልዳት ዝገበሮ ነገር ጌጋ እዩ። እቲ ተኸላኸላይ እውን ብኢዱ ክሕዛ ዘይነበሮ ጌጋ ይፍፅም ኣሎ። እቲ ዳኛ ሓለዋ ጌጋ ኢሉ ነቲ ፀወታ ክቐፅል ኢሉ ሓሊፍዎ ክኸውን ይኽእል እዩ። ይኹን እምበር ብስነ ሕጊ እንተደኣ ርኢናዮም እቲ ኣንጻር ጋንታ ንኣብነት ባርሴሎና ፍጹም ቅላዕ ክውሃበን ኣለዎ ኢላ ክትሓትት መሰል ነይርዋ። እቲ ዝኸፍአ ግን ፑሊ ኣብ መበል 45 ብጫ ካርድ ወሲዱ ምስ ምንባሩ ብኽልተ ብጫ ካርድ ካብ ሜዳ ክወፅእ ዘገድዶ ዝነበረ ፍጻሜ ሰሪሑ። ራብዓይ ኣጥቃዒ ክለብ ፒኤስጂ ክቫራትስኬሊያ ኣብቲ ትማሊ ምስ ሊቨርፑል ዝነበረ ፀወታ ክቫራትስኬሊያ ሓያል ዝኾነ ብቕዓትን ብስለትን ብምርኣይ ንምክልኻል ሊቨርፑል ኣርዒድዎ እዩ። እዚ ኣጥቃዒ ኣብ ወርሒ ጥሪ 2022 ብሰንካ ኣብ መንጎ ዩክሬን ምስ ሩስያ ዝተልዓለ ግጭት ካብ ሩስያዊት ክለብ ሩቢን ካዛን ናብ ናይ ዓዱ ጀርጂያዊት ክለብ ዳይናሞ ቡትሚን ተመሊሱ። ኣብ 2022 መወዳእታ ግን ናብ ኢጣልያዊት ክለብ ናፖሊ ድሕሪ ምስጋሩ ምስ ናይጀርያዊ ኣጥቃዒ ኦስሜን ዝፈጠርዎ ውህደት ናፖሊ ድሕሪ 30 ዓመታት ዋንጫ ሰሪያ ኢጣልያ ክትወስድ ኣፍቂዕዋ። እዚ ኣብ ናፖሊ ካብ ማራዶና ዝወፀ ሳጓ ክቫራዶና ዝብል ስም ዝተዋህቦ ተጻዋታይ ኣብ ጥሪ 2025 እውን ናብ ፈረንሳዊት ክለብ ፒኤስጂ ተሰጋጊሩ። እታ ፈረንሳዊት ክለብ እውን ኣብ ታሪኻ ንመጀመርያ ግዜ ዋንጫ ቻምፒየንስ ሊግ ኣውሮፓ ክትልዕል ዓብ ግደ ተጻዊቱ። እዚ ስሙ ክዝመረሉ ዘይረአ ዘሎ ኣጥቃዒ ኣብዚ ዓመት ድማ ካብ ዝተጻወቶም ናይ ቻምፒየንስ ሊግ ኣውሮፓ ፀወታት 8 ሾቶታትን 4 ኣሲስትን ሰሪሕሎም። ትማሊ ኣብ ልዕሊ ሊቨርፑል ዝገበሮ ጨካን ዝኾነ ብቕዓት ድማ ኮኸብ እቲ ፀወታ ክኸውን በቂዑ። ሓምሻይ ሊቨርፑል ዓምን ሎምን ኣብ ዝሓለፈ ዓመት ዋላ እኳ ካብ ውድድር እንተወፀት ሊቨርፑል ምስ ሓይላን ከላ ብፍጹም ቅላዕ ብፈረንሳዊት ክለብ ፒኤስጂ ምውፃእ ንዝክሮ ኢና። ኣብ ፕሪምየር ሊግን ኣብ ትሕቲ ኣሰልጣኒ ኣርነ ስሎት ኣብ ቀዳማይ ዓመቱ ዋንጫ ፕሪምየር ሊግ ክተልዕል ክኢላ እያ። እቲ ፍሉይ ዝገብሮ ነገር ሊቨርፑል ኣብ ዝሓለፈ ዓመት ሓደ ተጻዋታይ ንፌደሪኮ ኬሳ ብ10 ሚልዮን ፓውንድ ዓዲጋ ዋንጫ ልዒላ ነይራ። ሎም ግን 450 ሚልዮን ፓውንድ ኣውፅያ ንኣሌክሳንደር ኢሳቅ ቪርትዝ ኤክቲክ ከርከዝ ፍሪሞንግ ናብ መሳርዓት ፀምቢራ ክንሳ ኣብ ዝኸፍአ ጎደና ትዛውራላ። እቲ ኣንጻር ፒኤስጂ ቀመሩ ቀይሩ ዝመጻ ሰልጣኒ ኣርነ ስሎት ክሰልጦ ይኮነን ተጻወቱ ብኩሉ መድያዊ ዓቕሞም ተዳኺሞም ወፂኦም። ኣብ መወዳእታ ድማ እታ ሰልጣኒ 2 ሾቶታት ጥራሕ ተመዝጊብና ሙፃና ዕድለኛታት ኢና ኢሉ። ስለዚ ኣርነ ስሎት ኣብ ሊቨርፑል ዘለዎ መጻኢ ዝተዛዘመ ይመስል። ተንታን ስፖርት ሚጌል ግሬላ ኣብ ሲቪሲ ስፖርት ከም ዝገለጹ ኣሰልጣኒ ኣርነ ስሎት ፈጺሙ ሊቨርፑል ዝኾነ ኣሰልጣኒ ኣይኮነን ክብል ነቒፍዎም። ሻዲሻይ ግብፃዊ ኣጥቃዒ መሐመድ ሳላሕ ኣብ ፀወታ ጠቕላላ ኣተወን። ኣብ 2017 ናብ ሜዳ አንፊልድ ድሕሪ ምምፁ ሊቨርፑል ዘይበሃል ዋንጫ ክትዓትርን ከላ ምርኣያ ዘሎ ብቕዓት ድማ ብውልቁ ዘይተኣደነ ሽልማታት ወሲዲ ሳላሕ ነዊሕ ከይከድና ዝሓለፈ ዓመት ዋንጫ ፕሪምየር ሊግ ከልዕሉን ከሎም ብውልቁ ድማ ብሉፅ ተጻዋታይ ፕሪምየር ሊግን ብሉፅ ኣመዝጋቢ ሾቶ ፕሪምየር ሊግን ዓቲሩ እዩ። ድሕሪ እዚ ዋሃ ዘበለ ስራሕ ሳላሕ ንዝቕፅል 2 ዓመታት ኣብ አንፊልድ ክጸኒሕ ኢሉ ኣብ ዝሓለፈ ዓመት ብልዑል ደሞዝ ክታሙ ኣምቢሪዩም። ይኹን እምበር ሳላሕ ናይ ዝሓለፈ ዓመት ሳላሕ ክረአይ ካለን ኣብ መጀመርያ ዝነበረ ግምት ድማ 2 ሾቶ ዝዋዳደሩ ኣጥቃዕቲ ማለት ምስ ምምፃ ኣሌክሳንደር ኢሳን ክልቲኦም ጎዳይ ከም ዝኸውን ተገሚት እዩ። እቲ ግምት ድማ ክኸውን እንከሎም ሊቨርፑልን ተጻዋታን ኣብ ዝሓየለ ብቕዓት ክህልው ይከኣሉን። መሐመድ ሳላሕ ግዳይ ነቕፌታ ኮይኑ ፀወታ ክጅምሮ ዕድል ዝተኸልከለሉ እዋን ነይሩ እዩ። ነዚ ክወሓጠሉ ዘይካለ እቲ ግብፃዊ ኣጥቃዒ ክለበይ ኣብ ትሕቲ መኪና ደርቢያትን ክብል ከሲስዋ ነይሩ። ሕጂ ተስኸፈ ግን ካብ ሊቨርፑል ከም ዝፋኖም ሰፍለጠ ትማሊ ኣርነ ስሎት ሓንቲ ትኹንውን ክወይ ካለን መሐመድ ሳላሕ ኣብ መወዳእታ ፀወታ ፀገም የብሉን ክብል ተሰሚዑ ነይሩ። ተጻዋታይ ናይታ ክለብ ነበር ጀራርድ ነዚ ክገልጾ እንከሎም ምናልባት ገለ ተሰሚዕዎ ክኸውን ይኽእል እዩ እንተኾነ ግን ካብ ሊቨርፑል ከም ዝወፅእ ኣፍሊጡ ምህላው ምርግጋእ ክፈጥረሉ ዝብል ግምት ኣለኒ ኢሉ። ኣሰልጣኒ ኣርነ ስሎት ኣብ ሳላሕ ዝወሰደ ውሳነን ቅዲ ኣሰላልፉን ንደገፍቲ ሊቨርፑል ዝነበሮም ቃሓር ወሲኹሉ መጻኢኡ ናይ ሓደ ሰሙን ክኸውን ይኽእል ተባሂሉ ይግመት።
እንግሊዛዊት ክለብ አርሰናል ኣብ ዝመጽእ መስኮት ምስጋር መስመር ምክልኻላ ደርዒ ክትውስኸሉ ቀንዲ መደባ ሓደ ብሉጽ መንሰይ ናይ ማእከል ተኸላኻላይ ምግዛእ ምዃኑ ተገሊጹ። እዛ ናይ ከተማ ለንደን ጋንታ ንነዊሕ እዋን ንተኸላኻላይ ስጳኛዊት ክለብ ሪያል ማድሪድ ዝኾነ ቪቶር ቫልደፔኒያስ ክትከታተሎ ምጽናሓ ዝፍለጥ እዩ። ይኹን እምበር ሓደ ካብቶም ኣርሰናል ኣዝያ ትደልዮ ዘላ ከምኡ ድማ ትኹረት ብዙሓት ክለባት ስሒቡ ዘሎ ተጻዋታይ ተኸላኻላይ ኢጣልያዊት ክለብ ኮሞ ጃኮቦ ራሞኒ እዩ። እቲ ወዲ 21 ዓመት ተጻዋታይ ኣብ ዝሓለፈ ክራማት ካብ ሪያል ማድሪድ ናብ ኮሞ ዝተሰጋገረ ምዃኑ ድማ ይሕበር። ኣብዚ ክንዝክሮ ዘለና ኣገዳስነት ብድማ ሪያል ማድሪድ ነቲ ተጻዋታይ ንምምላስ መሰል ከም ዘለዋን ኮሙካ ካብ መሸጣቲ ተጻዋታይ 50 ሚታዊት ናይ ትርፊ ግደ ክትረክብ ከም ትኽእል እዩ። ቸልሲ ብወገና ኣብ ዝሓለፈ እዋናት ምስ ራሞን ክትሓዝ ጸኒሓ እያ። ክለብ ቸልሲ መስመር ምክልኻላ ንምሕያል እዚ ተጻዋታይ ካብ ዘለዋ ኣማራጺታት ሓደ ኮይኑ ከም ዘሎ ይንገር። ይኹን እምበር ምንጭታት ከም ዝሕብርዎ ኣርሰናል ነቲ ጉዳይ ብጽኑዕ ትከታተሎ ከም ዝጀመረት እዩ። ምስ ቪቶር ቫልደፔኒያስ ንጋብርኤል ማግላስ ንነዊሕ እዋን ክትኮዝ ዝኽእል ትኽክል ተጻዋታይ ዝብል ገምጋም ድማ ትወስድ ኣላ። ጋብርኤል ካብቶም ኣገደስቲ ተጻወትቲ ኣርሰናል እዩ። ይኹን እምበር ኣብዚ ሕጂ እዋን 28 ዓመት መሊኡ ብምህላው ብተወሳኺ ኣብዚ ዓመትን ዝሓለፈ ዓመትን ዘጋጠሞ መጉዳእቲ ብቕዓቱ ናይ ምውራድ ምልክታት ከም ዘርእዩ ዝግለጽ ዘሎ። ሓደ ምንጪ ከም ዝገለጾ ኣርሰናል ኣብዚ ክራማት ንቫልደፔኒያስን ራሞንን ብቐረባ ትከታተሎም ከም ዘላን ሰለይታ ድማ ብዙሕ ግዜ ተዓዚቦም ኣለዉ ይብል። ማንቸስተር ዩናይትድ ንተጻዋታይ ክለብ ኤቨርተን ብራይን ዋይት ዝነበራ ድሌት ከም ዝሰረዘት ፉትቦል ኢንሳይደር ጸብጺባ። እዛ ጋንታ ኣብ ዝቕጽል ክራማት ናይ ማእከል ሜዳ ተጻዋታይ ንምስጋር ቀንዲ ትልማ ክኸውን ይኽእል እዩ። እቲ ምኽንያት ድማ ብራዚላዊ ኣካፋፋሊ ካሳሚሮም ካብታ ጋንታ ከም ዝለቅቕ ኣረጋጊጹሎም። ማኑኤል ኡጋርቶን ምስ ካልኦት ክለባት ይተሓሓዝ ከም ዘሎ እዩ ዝግለጽ። እዚ ከምዚ ኢሉ እናሃለወ ማንቸስተር ዩናይትድ ንጃራድ ብራይን ዋይት ንምዕዳግ ዝነበራ ድሌት ኣመልኪታ ብሰንኪቲ እቲ ተጻዋታይ ኣብዚ ዓመት ዘጋጥሞ ዘሎ ተደጋጋሚ ማህረምቲ ካብቲ መደብ ድሕር ከም ዝበለት ሚኪ ብራውን ኣብ ፉትቦል ኢንሳይደር ይገልጽ። ሚኪ ብራውን ከም ዝገለጾ ብራይን ዋይት ኣብ ቀረባ ግዜ ካብ ኤቨርተን ክለቅቕ ኣይክእልኒ። ጽቡቕ ስም ሃኒጹ እኳ እንተነበረ ሕጂ ግን ብሰንኪ መጉዳእቲ ብቕዓቱ ክሕሉን ናብቲ ናይ ቀደም ደረጁ ክምለስን ኣለዎ ኢሉ። እቲ ክኢላ ወሲኹ ብፍላይ ከም ማንቸስተር ዩናይትድ ዝበላ ጋንታታት ኣብዚ ዓመት ብዙሕ ስለ ዘይተጻወተ ጥንቃቐ ክገብራ ይደልያየን ክብል ኣነጺሩ። ኣብ መወዳእታ ፊፋ ኣብቲ ምስ ግብፂ ዝተገብረ ናይ ምሕዝነት ግጥም ዘጋጠመ ዓሌታዊ ጸርፊ ስዒቡ ኣብ ልዕሊ ፌደሬሽን ኩዕሶ እግሪ እስጳኛ ዲስፕሊናዊ ስጉምቲ ጀሚሩ። ፊፋ ኣብቲ ዝሓለፈ ሶሉስ ምስ ግብፂ ዝተገብረ ጸወታ ዝተሰምዐ ናይ አንጻር እስልምና ጭርሖታት ስዒቡ ኣብ ልዕሊ ፌደሬሽን ኩዕሶ እግሪ እስጳኛ ወግዓዊ ናይ ዲስፕሊን መጽናዕቲ ጀሚሩሎም። እቲ ኣብ ከተማ ባርሴሎና ኣብ ዝርከብ ስታድየም አርሲዲኢ ዝተኻየደ ጸወታ ዘጋጠመ ሕማቕ ጭርሖታት ተበኪሉ ሃገራዊ ቁጥዕን ምርመራ ፖሊስን ኣስዒቡሎም። እቲ ኣብ ማሕደር ኣካል ኩዕሶ እግሪ ዝኾነ ፊፋ ኣብቲ ጸወታ ዘይሕለፍ ዝባል አንጻር እስልምና ዝነበረ ጭርሖታት ድሕሪ ምስምዑ ጽኑዕ ስጉምቲ ክወስድ ወሲኑሎም። እቲ ጸብጻብ ከም ዝገልጾ ዘይዘልል ኣስላማይ ዝብል ጭርሖ 4 ግዜ ተደጋጊሙ ከም ዝተሰምዐን እዚ ድማ ካብ ተጻወትን ሰብ ስልጣንን ብሓባር ኩናኔ ኣስዒብሎም። ቀንዲ ተጻዋታይ ክለብ ባርሴሎና ዝኾነ ላሚን ያማል እቲ ጸርፊ ብቐጥታ ናብኡ ምዃኑ እኳ እንተዘይገለጸ ነቲ ጉዳይ ግን ኮኒንዎ እዩ። ፖሊስ ካታሎኒያ ኣብቲ ፍጻመ ምርመራ ከፊቱ ከም ዘሎን መንግስቲ እስጳኛ እውን ነቲ ጉዳይ ናብ ቤት ጽሕፈት ዓቃቢ ሕጊ ብምልኣኽ ሕጊ ጸረ ጽልኢ ተጣሒሱ እንተደኣ ኮይኑ ክፈልጥ ይሰርሓሎም። ምርመራ ፊፋ ድማ ፌደሬሽን እስጳኛ ስነ ስርዓት ኣብ ምሕላው ዝነበረ ውድቀት ከምኡ ከዓ ኣብቲ ጸወታን ዝነበረ ጸረ ዓሌታዊ ፕሮቶኮላት ተግባራቱ ዘተኮረ ክኸውን እዩ። سلام كتتالكم نمسكن نحجي زبلنا مدبات سبورت نزوم كنكاتاتلهم نحنا مسلون يروم عبز غص المدب بخالق تحستوك سابن الرخب سلام وسنين خلنا